ክብሪ ንኣምላኽና ይኹን። ሎማዓንቲ እንመሃሮ ብዛዕባ መንፈሳዊ ኣመራርሓ ኣብ ስድራ ቤት ዝብል ኢና ክንመሃር። እግዚኣብሔር ኣምላኽሲ ኣምላኽ ስርዓት እዩ። ፕሪንስፕል ኣለዎ ኣምላኽ፣ ኣይልወጥን እዩ ካብ ስርዓት። ክብሪ ንኣምላኽና ይኹን። እዚ ኩሉ ኣብ ምድሪ ንሪኦ ዘለና ፕሪንስፕልስ ኩሉ ኣብ ትሕቲ ምንታይ ዝግዛእ? ኣብ ትሕቲ ኣምላኽ እዩ ዝግዛእ። Our God is God of principle። በቃ ስርዓት ዝገበረ መጀመርታ ሲ ናይ ስርዓት መጀመርታ መን እዩ? ኣምላኽ እዩ። በቃ ስለዚ ኩሉ ኣብ ትሕቲ መን እዩ ዝግዛእ? ኣብ ትሕቲ ስርዓት ናይ ኣምላኽ እዩ ዝግዛእ። ወላ እዛ ዩኒቨርስ ንባዕላ ኣብቲ ስርዓት ኣምላኽ እዩ ዘላ። ክብሪ ንኣምላኽ። ግራቪቲ ኩሉ ኣብ ስርዓት ናይ ኣምላኽ እዩ ዘሎ። ስለዚ ኣምላኽ ቅድም እንታይ ምዃኑ፣ ኣምላኽ ስርዓት ምዃኑ ክንፈልጥ ይግባኣና እዩ። ቀዳመይቲ ጥቕስና ግን ኣብ ሚልክያስ ምዕራፍ 2 ክንከይድ ኢና እሞ፣ ብፍላይ ድማ ኣብ ናይ ስድራ ቤት ኣቲና ስለ ክንዛረብ ዝኾንና፣ ሚልክያስ ምዕራፍ 2 ቁጽሪ 15 ንእሽተይ ሓሳብ ካብኣ ክወስድ እየ። ቁጽሪ 15 ከምዚ ዝብል ኣሎ፣ ብዛዕባ ነታ ሰበይቲ ንእስነቱ ከይጠለማ ገለ መጠንቀቕታ ብዙሕ ምስ ተዛረበ፣ ሓደ ዶ ኣይኮነን ነዚ ዝገበረ ኢሉ፣ ንሱ እውን ዕዙዝ መንፈስ ነበሮ። እቲ ሓደ ኸ ስለምንታይ እዩ ነዚ ዝገበሮ? ዘርኢ ኣምላኽ ስለ ዝደለየ እዩ። እምበኣርሲ መንፈስኩም ሓልዉ፣ ነታ ሰበይቲ ንእስነቱ ኸ ሓደ እኳ ኣይጥለማ ኢሉ ማለት እዩ። እታ ቀንዲ ደልያ ዘለኹ ነዚ ሓደ ስለምንታይ ነዚ ዝገበረ ምስ በለሲ፣ ዘርኢ ኣምላኽ ስለምንታይ ዝገበረ እዩ? ዝደለየ እዩ። ኣምላኽ ንምንታይ ሰብኣይን ሰበይትን ገይሩ ፈጢሩሲ? What's the agenda? ካብኡ ኸ እንታይ ይደልዩ? ብፍላይ ድማ ብዛዕባ እዚ ዘርኢ ክዛረብ ከሎ ሚልክያስ ብዛዕባ እቲ ዝመጽእ ዘርኢ ካብ ኣይሁድ ክወጽእ ስለ ዝኾነ የሱስ ክርስቶስ ነቲ ዘርኢ ንምሕላው እዩ ተዛሪቡ። ግን ከ ንዓና ኸ እንታይ ትምህርቲ ኣለዎ ብዘይካ እዚ ማለት እዩ? ዘርኢ ኣምላኽ ስለ ዝደለየ እዩ። ካብ መንጎ ኣመንቲ ዝውለዱ ቆልዑት እንታይ ንምዃን? ንኣምላኽ ዝፈርሁ ውሉድ ንምዕባይ፣ ኣምላኽ ንዕኡ ዝኾነ ጀነሬሽን ክገብር። ብፍላይ ኣብ ዘፍጥረት ኣቤል እናበለ ሄኖክ፣ ኖህ እናበለ ይቕጽል እዩ። ሓደ ዘርኢ ከም ዝቐጸለ፣ ካብቲ ዘርኢ እቲ ድማ መን ከም ዝመጸ መወዳእትኡ የሱስ ዝበሃል መድሓኒ ከም ዝመጸ ንርኢ ኢና ማለት እዩ። ሚልክያስ መብዛሕትኡ ትንቢት ሚልክያስ ተራእና ብዛዕባ እንታይ ይዛረብ? ብዛዕባ ንጽህና፣ ብዛዕባ ቅድስና፣ በቃ ፒሪቲ ይዛረብ። ከመይ ገይሮም ክቅደሱ፣ ከመይ ገይሮም ክሕለዉ ከም ዘለዎም፣ ንሰበይቲ ንእስነቶም ድማ ከመይ ገይሮም ክሕለዉ፣ ከመይ ገይሮም ከይጠልሙ ኪዳኖም ክሕልዉ ከም ዘለዎም እዩ ኣጸቢቑ ዝዛረብ ማለት እዩ። እንደገና ድማ እንታይ ኢሉ ካብ መወዳእታ መጠንቀቕታ ከዓ ይህቦም ማለት እዩ። ጓና ሰበይቲ ከየእትዉ፣ ካብ ካልእ ዓዲ ፔጋን ኣምፂኦም ድማ ከየእትዉ እሞ ነቲ ዘርኢ ናይ ኣምላኽ እንታይ ከይገብርዎ፣ ከየበላሽዎ፣ ነቲ ዘርኢ ኮራፕት ከይገብርዎ ድማ መጠንቀቕታታት ይህብ ማለት እዩ። እግዚኣብሔር ግን እንታይ እዩ ዕላምኡ? ዘርኢ ናይ ሓበሻ ድዩ ገዲስዎ? ዘርኢ ናይ ኣይሁድ ጥራሕ ድዩ ገዲስዎ? እንታይ ደኣ? ዘርኢ ናይ ኣምላኽ እዩ ዘገድሶ። ምስክር ኣምላኽ ስለ ዝኾነ እቲ ናይ ኣይሁድ፣ እቲ ምስክር እንታይ ክገብር? ክሕሎ ስለ ዘለዎ፣ እንታይ ይገብሮም ነይሩ? ካልእ ኣንስቲ ጓና ሰበይቲ ንኸየእትዉ መጠንቀቕታታት ይህቦም ነይሩ ማለት እዩ። ምክንያቱ ጎይታ ካብቲ ቻነል እቲ ስለ ዝመጽእ ማለት እዩ። The same thing ድማ ንዓና እንታይ ትምህርቲ ንወስድ ካብዚ እንተ ደኣ ርኢና፣ እግዚኣብሔር ንምንታይ እዩ ኣማኒ ምስ ዘይኣማኒ ክምርዖ ዘይደልየና? ምክንያቱ ክልተ መንግስታት፣ ክልተ ጸልማትን ብርሃንን ብሓደ ሓቢሮም ክኸዱ ስለ ዘይክእሉ ማለት እዩ። እቲ ካልኣይ ከ እንታይ እዩ? ውሉድና ካብ መወዳእታ እንታይ ስለ ዝኾኑ? ኣብ መፈንጠራ ስለ ዝኣትዉ ማለት እዩ። ስለዚ same thing ድማ ኣብዚ እንታይ ስለ ዝደለየ ኣምላኽ ነቶም ክልተ ሓደ ዝገበረሲ ዘርኢ ኣምላኽ ስለ ዝደለየ እዩ። ክብሪ ንኣምላኽና ይኹን። ስለዚ ኣምላኽሲ ንሰብኣይን ሰበይትን ምስ ፈጠረ ኣብኡ ድማ ክንፋረ ክበዝሕ፣ ንዑ ዝኸውን ዘርኢ፣ ንዑ ዝመስሉ ድማ ክንፈሪ እግዚኣብሔር ዝደሊ። ክብሪ ንኣምላኽና ይኹን። በቃ ንኣምላኽ ዝኾኑ ሰባት፣ ንኣምላኽ ዘኽብሩ ሰባት፣ ንዕላማ ኣምላኽ ዝነብሩ፣ ህይወቶም ንክርስቶስ ዘረከቡ ሰባት ክንፈሪ እንታይ ዝገብር? ኣምላኽ ዝደሊ። ስለዚ ኣምላኽ ተባዝሑን ፍረዩን ተባዝሑን ምድሪ ድማ ምልእዋ ክብል እንከሎሲ just ፊዚካል ጥራሕ ዘይኮነሲ እንታይ ድማ ግበርዋ ኢሉ? ንምድሪ ድማ ምለኽዎ። ክንእዛ ድማ ፈጢርና። ስለዚ እንታይ ክንገብሮ? ነቲ ናይ ጎይታ መልክዕ፣ ነቲ ናይ ጎይታ ስእሊ ሒዝና ክንመላለስ ስለ ዝደሊ እዩ። ስለዚ እንታይ? ነቲ ናይ ኣምላኽ፣ ነቲ ዘርኢ ናይ ኣምላኽ፣ ነቲ መልክዕ ናይ ኣምላኽ እንታይ ክንገብሮ? ፕራክቲስ ክንገብሮ ስለ ዝደሊ እዩ። ክብሪ ንኣምላኽና ይኹን። ስለዚ ኣብ ምድሪ ዘለና፣ ኣብ ዘፍጥረት ምዕራፍ 1 ከም ምስሉ ተባዕታይን ገይሩ ፈጠሮም ኢሉ፣ ሓቂ? እንታይ ክንገብር? ነቲ መልክዕ ኣምላኽ፣ ነቲ ምስሊ ኣምላኽ እንታይ ክንገብሮ? ክንነብሮ፣ ክንለማመዶ፣ ንኣምላኽ እንታይ ክንገብሮ? ሪፕረዘንት ክንገብሮ እዩ እግዚኣብሔር ፈጢርና። ክብሪ ንኣምላኽና። ከም መልክዓን ከም ምስላን ሰብ ንግበር ከም መልክዑን ምስሉን ድማ እንታይ ገይሩ? ተባዕታይን ኣንስታይን ገይሩ ፈጠሮ። ክብሪ ንኣምላኽና ይኹን። ስለዚ እግዚኣብሔር ሰብ ዝገበረ፣ ተባዕታይን ኣንስታይን ዝገበረ ሲ እንታይ ክገብር እዩ? ንዑ ሪፕረዘንት ክንገብር እዩ። ክብሪ ንኣምላኽና ይኹን። ስለዚ ተባዕታይን ኣንስታይን ዝገበሩ ንምንታይ እዩ? ሓዳር ክገብሩ፣ ክምርዓዉ፣ ክወልዱ፣ ኣብ ኩሉ ሓዳሮም እንታይ ክገብሩ? ነቲ መልክዕ ናይ ኣምላኽ ሪፕረዘንት ክገብርዎ ማለት እዩ። ክብሪ ንኣምላኽና ይኹን። ምኽንያቱ ኣምላኽ እንታይ እዩ? ኣምላኽ ስርዓት እዩ። ክብሪ ንኣምላኽና ይኹን። ንምንታይ ድዩ ንስላሴ እንታይ ኢና ንገልጾም? ኣቦ፣ ወልድ፣ መንፈስ ቅዱስ ኢና ጸጋ። ኣቦን ወልድን ሲ ሓደ እዮም። ግን ከ እንታይ ይገብሩ ኸዓ? ፕሪንሲፕል ስለ ዘሎ ኸዓ ወዲ ኸዓ ነቦ እንታይ ይገብሩ? ይእዘዞ ኸዓ። ኣይገርምን? ወድስ ነቦ ይእዘዞ። ግን ከ ብምንታይ እዮም ከ? ሓደ እኳ እዮም ኣቦን ወድን ከ ሓደ ክብሪ ከ ኣለዎም ማለት እዩ። ስለዚ ኣምላኽ ኣምላኽ ፕሪንሲፕል እዩ። ስለዚ ተባዕታይን ኣንስታይን ምስ ገበረ ፍረይን ተባዝሑን ክንበሉ፣ ቆልዑት ክንወልድ፣ ክንፋረ፣ መንፈሳውያን ዝኾኑ ቆልዑት፣ ንኣምላኽ ዘኽብሩ ውሉድ ድማ ክንፈሪ እግዚኣብሔር ዕላምኡ ቀዳማይ ማለት እዩ። ስለዚ በዚ መንገዲ ድማ እቲ ሰብኣይ ሪፕረዘንት ክገብር ከሎ፣ ናይ ኣቦ ባህርያቱ፣ ናይ ኣቦ ነገራት ሪፕረዘንት ክገብር ከሎ እንታይ ይገብር? መልክዕ ናይ ኣምላኽ ሪፕረዘንት ይገብር ማለት እዩ። እታ ሰበይቲ ከምኡ ክትእዘዝ እንከላ፣ ተኣዚዛ ክትነብር እንከላ ከምኡ። ስለዚ እቶም ውሉዶም ድማ ኣብ ቤት ዝውለዱ ቆልዑት ድማ ነቲ መልክዕ ናይ ኣምላኽ እናረኣዩ፣ ነቲ ባህሪ ናይ ኣምላኽ እናረኣዩ ኣብ ቤቶም ድማ ንኣምላኽ ብዘኽብር እናተኣዘዙ ድማ ይነብሩ ማለት እዩ። ስለዚ እዚ ፕሪንሲፕል እዚ ከም ዘሎ ቅድሚ ኩሉ እንታይ ክንገብሮ ይግባኣና እዩ? ክንዕዘቦ ይግባኣና እዩ። ኣቦ እቲ ኣምላኽ ዝሃቦ ሕድሪ እንተዘይገይሩ እንታይ ይገብር? ወለዱ ድማ ልክዕ ከምኣ እንዳሓዙ ይኸዱ ማለት እዩ። እታ ኣደ ድማ ልክዕ እቲ ኣምላኽ ዝሃባ ሕድሪ እንተዘይ ዓቂባቶ ወይ ድማ ዘይትእዘዝ እንድሕር ደኣ ኮይና፣ ዳርጋ ዳርጋ ንሰብኣያ ትምልሰሉ እንድሕር ደኣ ኮይና፣ ደቃ ድማ ንዓ ዳርጋ ዳርጋ ይምልሱላ ጽንሕ ኢሎም ማለት እዩ። መን እዩ ወዲ ዳዊት፣ መን እዩ ሽሙ? ጽቡቕ ወዲ ዝነበረ መን እዩ ሽሙ? እና ኣብሰሎም ዘይኮነስ ሓደ እቲ ዝዓለወ። ሕጂ ሲ ምልኩዕ ስለ ዝነበረ እግዚኣብሔር ዳዊት ኣይቆጽዖን እዩ ነይሩ። ዕልወት ግን ብኡ ጀሚሩ ማለት እዩ። ሕጂ ንደቅኻ ከመይ ተርእዮ መንገዲ? እስኻ ትእዘዝ እንድሕር ደኣ ኮንካ፣ ደቅኻ ድማ ንዓኻ እንታይ ክገብሩኻ እዮም? ክእዘዙኻ እዮም። እታ ሰበይቲ ንሰብኣያ እንድሕር ትእዘዞ ኮይና፣ ደቃ ድማ ንዓ ይእዘዝዋ እዮም። ወላ ኣብ መንፈሳዊ ፕሪንሲፕል ተመጺና፣ ንስኻ እዙዝ እንድሕር ደኣ ኮንካ፣ ነገራትካ ይእዘዙኻ እዮም። ቃል ኣፍካ ትዛረብ ከላ ኩሉ ይሰልጥ ማለት እዩ። ንስኻ ዘይትእዘዝ ተኾንካ ኸ፣ ነገራትካ ይእዘዙኻን እዮም። እዚ ፕሪንሲፕል፣ ዘይልወጥ ፕሪንሲፕል እዩ እዚ። ስለዚ ኩሉ ሳዕ እቲ ዘራእኻዮ ንሱ ኢኻ እንታይ ትገብሮ? እትዓጽዶ ማለት እዩ። ደቅኹም እዙዛት ክኾኑ እንድሕር ደኣ ተደልይኹም ኮንኩም፣ እተን ኣዴታት ክገብራ ይግበአን፣ ንሰብኡተን ክእዘዛ ይግበአን። ደቅኻ እዙዛት ክትኮኑ ተደሊ ኮንካ፣ እቲ ሰብኣይ ድማ ንኣምላኽ እንታይ ይገብራ እዩ? ይገዛእ እዩ። ንስኻ ንኣምላኽ ዘይትግዝኦ ኮንካ፣ ደቅኻ ይግዝኡን እዩ። This is principle ማለት እዩ። ስለዚ እቲ ኣምላኽ ዝሰርዖ ስርዓት፣ ኣምላኽ ድማ ብመልክዑ ሰብ ፈጠረ፣ ብመልክዕ ኣምላኽ ድማ ተባዕታይን ኣንስታይን ገይሩ ፈጠሮም። ኣምላኽ ከኣ እንታይ ገበሮም? ባርኾ። ክብሪ ንኣምላኽና ይኹን። ስለዚ ኣብ መንጎ ተባዕታይን ኣንስታይን ምስ ፈጠረ ሓዳር እንታይ እዩ? በረኸት እዩ። ክብሪ ንኣምላኽና ይኹን። ስለዚ ኣምላኽ ባርኾም፣ ፍረዩን ተባዝሑን፣ ንምድሪ ኸኣ ምልእዋን ምለኽዋን፣ ንዓሳስ ባሕርን ንኣዕዋፍ ሰማይን ኣብ ምድሪ ለመም ንዝብል ኩሉ እንስሳን ድማ ግዝኡ በሎም። ስለዚ ረኣይዎ ኣብዚ ኣምላኽ ተባዕታይን ኣንስታይን ገይሩ ፈጠሮም፣ ኣምላኽ ባርኾም፣ ንምድሪ ድማ ምልእዋ፣ ንምድሪ ድማ ግዝእዋ፣ ንምድሪ ድማ ምለኽዋ ክብሎም ከሎ፣ ንዓሳት ምድሪ ነቶም ለመም ዝብልዋ ኩሎም ግዝእዎም ክብሎም ከሎ ንርኢ ማለት እዩ። ኣብዚ ብምሉእ እቲ ናይ ኣምላኽ መልክዕ፣ እቲ ናይ ኣምላኽ ላይክነስ እንታይ ክገብርዎ ከለዉ፣ ሪፕረዘንት ክገብርዎ ከለዉ ንርኢ። ስለዚ ቤት ኣምላኽ ምስ ዝህሉ፣ ኣብ ቤትካ ኣምላኽ ምስ ዝህሉ እንታይ እዩ? በረኸት እዩ። ክብሪ ንኣምላኽና ይኹን። ሓዳር እንድሕር ዳ ምናልባሽ ብኻልእ መልክዑ ተሪኢኹሞ፣ ሓዳር ከምዚ ብክፉእ ነገር ተሪኢኹሞ፣ ኣምላኽ ኣይተረዳእኩምን ኣሎ ማለት እዩ። ኣምላኽ እንታይ ገይርዎ እዩ? ባሪኽዎ እዩ። ተባዕታይ ኣንስታይ ምስ ፈጠረ ሲ እንታይ ገይሮም? ተባዕታይ ኣንስታይ ገይሩ ዝፈጠሮም እንታይ ክገብሩ እዮም? ሓዳር ክገብሩ፣ ሰብኣይን ሰበይትን ክኾኑ እየ ተባዕታይ ኣንስታይን ገይሩ ፈጢሮም። እንታይ ምስ ፈጠሮም ከ እንታይ ገበሩ? ባረኾም ከ ኢሉ። ስለዚ ሓዳር እንታይ? በረኸት ኣምላኽ እዩ። ክብሪ ንኣምላኽና ይኹን። ሓደ ንኣምላኽ ንሰብ ዝባርኾ ሲ ሓዳር ክገብር ብምኽኣል እዩ። ስለዚ ኣምላኽ ንዘኽብር ህይወት ከኣ እቲ መልክዕ ኣምላኽ ትሕልዎ፣ ቤትና ድማ በረኸት ዘለዎ፣ ናይ እግዚኣብሔር ህልውና ዘለዎ ድማ ይኸውን። በረኸት ኣምላኽ ዘለዎ ይኸውን ማለት። ናብራኻ ኩሉ ነቲ ናይ ኣምላኽ በረኸት እናረኣኻዮ ትነብር። ኣብ ኩሉ ትኣትዎ ትወጾ ዘበለ በረኸት ኣምላኽ ኣብ ህይወትካ እናረኣኻዮ ትመጽእ ማለት እዩ። ልክዕ ድማ ናትካ በረኸት ጥራሕ ዘይኮነ ኸኣ ደቅኻ ኸኣ ዝዓብይሉ፣ ዝመሃርሉ፣ ናቶም ባህሪ፣ እቲ ናቶም ካራክተር ድማ ዝመሃርሉ ባይታኻ እዩ። ዳትስ ዋይ ምሳሌ ምዕራፍ 1 ክዛረብ ከሎስ፣ ወደይ እዚ ንርእስኻ ዘውዲ ጸጋ ንኽሳድካ ኸኣ ስልማት ድሪ እሞ ተግሳጽ ኣቦኻ ስምዓዮ፣ ንትምህርቲ ወላዲትካ ኸኣ ኣይትሕደጎ ኢሉ። ስለዚ ቆልዓ ኣበይ እዩ ዝመሃር? ኣበይ ኸ ቅርጺ ባህሪኡ ዝሕዝ? እንተ ኢልና ኣብ ምንታይ? ቤት እዩ። ኣብ ፋሚሊ እዩ ዝሕዝ ማለት እዩ። ዳትስ ዋይ መዝሙር ዳዊት 58 ክዛረብ ከሎ ድማ እንታይ ኢሉ? ኣምላኽ ድማ ነቲ በይኑ ዝኾነስ ናብ ምንታይ የእትዎ ኢሉ? ናብ ስድራ ቤት የእትዎ ኢሉ። ንምንታይ ናብ ስድራ ቤት ዘእትዎ? ምኽንያቱ ኣብ ቤት ዝዓበየ እንታይ ዘለዎ? ባህሪ ዘለዎ፣ ካራክተር ዘለዎ ማለት እዩ። ንሕና ኸኣ ስድራ ቤት ኣምላኽ ተባሂልና ኣለና። ስለዚ እታ ስድራ ቤት ትበሃል ኣብዚ ዘላ ቀዳመይቲ እታ ቤት እያ። እታ ቤት ኣብ ቤትካ ዘላ ስድራ ቤት እያ። ካልኣይ ከኣ እታ ማሕበር ኣምላኽ እያ ማለት እዩ። ስለዚ ነቲ በይኑ ዝኾነ እኳ እግዚኣብሔር እንታይ ዝገብሮ? ናብ እንታይ? ናብ ቤተሰብ እዩ ዘእትዎ ማለት እዩ። ብፍላይ ድማ ከም ኤርትራውያን ሕብረተሰብ ድማ ልዕሊ ማንም ግዜ ሕጂ ትምህርቲ ሓዳር ዘድልዮ ንምንታይ እንተ ደኣ ኢልና፣ ምኽንያቱ ኣብ ቤተሰብ ዝዓበየ ወለዶ ኣይኮንና ንርኢ ዘለና። መብዛሕትኡ ሰብ ብስደት ስለ ዝመጽእ፣ እቲ ናይ ቤተሰብ ናብራ፣ እቲ ኣብ ቤትካ ማሚቕካ ተማሂርካ ናይ ኣቦኻ ተግሳጽ፣ ናይ ኣዴኻ ማዕዳ ኣይርእን እዩ ዘሎ። ስለዚ ወዲ በረኻ ኮይኑ ስለ ዝመጽእ ዘሎ፣ ወላ ኣብ ሓዳርካ ኣዝዩ ኣሸጋሪ ይኸውን ማለት እዩ። ኣብ ቤት ግና ኣብ ኣቦን ኣብ ኣደን ተግሳጽ ናይ ኣቦ ማዕዳ ናይ ኣዲኡ እንታይ ይፈልጥ እዩ? ካራክተር ይፈልጥ እዩ፣ ባህሪ ይፈልጥ እዩ። ስለዚ እቲ ናይ መጀመርታ ቆልዓ ዝሕዞ ባህሪ ድማ ካብ ኣቦኡን ናይ ኣዲኡን። እንታይ እዩ ዝበሃል? ንወዲ መን ምዃኑ ክትፈልጦሲ ናብ ኣቦኡ ኸይድካ ረኣዮ፣ ንጓል ድማ መን ምዃና ክትፈልጥሲ ነዲኣ ረኣያ። ስለዚ ቆልዑት ናይ መን እዮም ዝርእዩ? ናይ ኣቦኦምን ናይ ኣዲኦምን እዮም ዝርእዩ። ስለዚ እቲ ናይ መወዳእታ እቶም ቆልዓ ዝመሃርሉ፣ ካራክተር ዝሕዝሉ፣ ባህሪ ዝመሃርሉ ባይታ ምንታይ እዩ? ኣብ ቤት እዩ። ስለዚ ማዕረ ክንድዚ ቤት ዓብዪ ምዃኑ ፈሊጥና ድማ እቶም ዝወለድና፣ እቶም ዝወለድኩም እንታይ ክትገብሩ? ሕድሪ ከም ዘለኩም ክትፈልጡ ይግባእ ማለት እዩ። እቶም ደቅኹም ኣብ መወዳእታ እንታይ ከም ዝኾኑ? ንዓኹም ከም ዝመስሉ ማለት እዩ። እተን ኣዋልድ ነዲኤን ከም ዝመስላ፣ እቶም ኣወዳት ድማ ነቦኦም ከም ዝመስሉ ፈሊጦም እንታይ ክገብሩ ይግብኦም? ርእሶም ክስውኡ ይግብኦም ማለት እዩ። ብመንፈስ ንምዕባይ ድማ እቲ ዝሓሸን ባህርያዊ ሃዋህው ድማ እዩ። እዚ ድማ ልክዕ ኣብ ዘዳግም ምዕራፍ 6 ድማ እንተ ርኢናዮ ድማ፣ ነቲ ቆልዑት ክምህሮም ከም እዚ ኣነ ዝብለካ ዘለኹ ቃላት ድማ ኣብ ልብኻ ይኹን፣ ደቅኻ ኸኣ እንታይ ግበሮም? መሃሮም ክብሎም እንከሎ ንርኢ። ኣብ ኮፍ ምባልካ፣ ኣብ ደው ምባልካ፣ ኣብ ኩሉ ትገብሮሲ ንደቅኻ እዚ ሕጊ እዚ እንታይ ግበሮም? መሃሮም ኢሎም ኣብ ዘዳግም ምዕራፍ 6 ካብ 4 ክሳብ 9 ከባቢ ከይድና ተሪእናዮ ማለት እዩ። ስለዚ ብምንታይ ኢኻ ትምህሮም? ብቓል ትምህሮም፣ ብናብራኻ ትምህሮም። ብፍላይ ቆልዓ ነፍሲ ወከፍ ትገብራ ዘበለ እዩ ዝዕዘበካ። ምናልባሽ ከምኡ ኣይመስልን ይኸውን፣ ቀስ ጌርኩም እንተሓቲትኩምዎ ግን ኩለን እዩ ዝዕዘብኹም። ስለዚ ብቓል ትምህሮ፣ ነተን ሕጊ እግዚኣብሔር ትምህሮ፣ ንህፃን እታ ዝኸደላ መንገዲ ኣርእዮ፣ ካብኣ ምስ ዓበየ ድማ ካብኣ ኣይከግልስን ኢሉ። ነዘን ሕጋጋት እዚኣተን ድማ ነቲ ቆልዓ ኣብ ምድቃስ፣ ኣብ ምትንስኡ፣ ኣብ ምኻድ፣ ኣብ ምውፅኡ፣ ኣብ ምእታው ቃል ኣምላኽ ትዘርኣሉ፣ ትጽልየሉ፣ ትምህሮ፣ ፍርሃት ኣምላኽ ትምህሮ። ስለዚ ብኽልቲኡ ኢኻ ትምህሮ፣ ብቓልን ብግብርን። ኣደ ከመይ ጌራ ንጓላ ትምህራ? ንሰብኣያ ክትእዘዝ ክትሪኣ እንከላ፣ ንሰብኣያ ከተኽብሮ ክትሪኣ እንከላ፣ ከም ንጎይታ ጌራ ክትእዘዞ ክትሪኣ እንከላ፣ እታ ጓል ድማ እንታይ ትገብር? ምስ ዓበየት ልክዕ ንዓ እንዳመሰለት እያ ትመጽእ። እታ ኣዲኣ ትገብራ ንዓ እያ ትገብር። እቲ ወዲ ድማ ከምኡ። እቲ ሰብኣይ ክመጽእ ከሎ ንስድራ ቤቱ ብዘድልዮም ዘበለ ኩሉ ክመልኣሎም ከሎ፣ ክሕልዋ እንከሎ ነታ ቤት፣ ክጽሊ እንከሎ፣ ቃል ኣምላኽ ክምህር እንከሎ፣ ቃል ኣምላኽ ሸር ክገብሮም ከሎ ነቲ ቤት እቲ ክሪኦ እንከሎ፣ እቲ ወዲ ድማ እንታይ እናገበረ ይመጽእ? ልክዕ እናዓበየ ክመጽእ ከሎ ንዓ እናወረሳ፣ ንዓ እናወረሳ ማለት ካልእ ኣይፈልጥን። ንዓ እናገበረ እዩ ዝመጽእ ማለት እዩ። ስለዚ ንደቅና እንታይ ክንገብሮም ይግባኣና እዩ? ክንምህሮም ይግባኣና እዩ። ብቓል ኮነ ብግብሪ፣ ብኽልቲኡ ኢኻ እንታይ ትገብሮም? ትምህሮም። ብፍላይ ንህፃውንቲ ከዓ ልዕሊ ኩሉ ከዓ ግብሪ እዮም ዝርእዩ እሞ፣ ነቲ ንገብሮ ዘበለ፣ እቲ መዓልታዊ ህይወትና ንገብሮ ዘበለ ንዖም እንታይ ዓብዪ ትምህርቲ እዩ። ስለዚ ብቓልን ብግብርን፣ ከምቲ ጎይታ ብቓልን ብግብርን ክኢላ ነቢ ኢሎም ዝመስከርሉ፣ ብቓልን ብግብርን እንታይ ክንገብር ይግባኣና እዩ? ክንምህሮም ይግባኣና እዩ። እያሱ ንበዓል እንታይ? ኣነን ቤተይን ግና ንእግዚኣብሔር ኢና። ንስኻትኩም ንመን ከም ተገልግሉ ሕረዩ። ኣነን ቤተይን። ንመን ወኪሉ? ንቤቱ ወኪሉ ሲ ኣነን ቤተይን። እቲ ናይ ኣምላኽ ሰብ ቀዳመይቲ ሓላፍነቱ እንታይ እያ? ቤቱ። ኣብ ቲቶስ ምዕራፍ 2 እንታይ ኢሉ? ንቤቱ ከመሓድር ዘይከኣል ቤት ኣምላኽ ከመይ ገይሩ ከመሓድር ይኾነሉ ኢሉ። ስለዚ እያሱ ድማ ኣነን ቤተይን ግና ንእግዚኣብሔር ኢና ነገልግል። ስለዚ ሰብኣይ ናይ ቤት ሓላፍነት ኣሎ። ንቤቱ ክምህር፣ ንቤቱ ክሕሉ፣ እንታይ ኣለዎ? ቀዳምነት ሓላፍነቱ እዩ። ብፍርሃት ኣምላኽ ዝነብር ስድራ ቤት ኣብ ዓለም ካብ ዝወረድ ኩሉ ድማ እንታይ ይገብር ከዓ? ይሕሎ እዩ። እታ ሰበይቲ ትእዘዝ እንድሕር ደኣ ኮይና፣ እቲ ሰብኣይ የፍቅር እንድሕር ደኣ ኮይኑ፣ ኣዝዩ ብዙሕ በረኸታት ኣሎ እዩ። እስከ ምዕራፍ 28 ናይ መዝሙር ዳዊት ንኽፈት። መዝሙር ዳዊት 128። 128። ንእግዚኣብሔር ዝፈርህ ብመንገዱ ዝመላለስ ሰብ ብፁዕ እዩ። ዕዮ ኣእዳውካ ክትበልዕ ኢኻ፣ ብፁዕ ኢኻ፣ ደሓን እውን ክትረክብ ኢኻ። እንታይ ዶ ቀዳመይቲ? ዕዮ ኣእዳውካ ክትበልዕ ኢኻ። ዕዮ ኣእዳውካ ክትበልዕ ኢኻ ማለት ሲ ዝሰራሕካዮ ገንዘብ ስታ ክትገብሮ ኢኻ፣ ክትበልዖ ኢኻ። ክብሪ ንኣምላኽና ይኹን። ሓንሳ ሓንሳ ሰሪሕካ ሲ ጓና ክበልዖ ይኽእል እዩ። ሓቂ ዶ? እግዚኣብሔር ግና ተግባር ኣእዳውካ እንታይ ክገብር ከሎ? ክባርኽ እንከሎ። እትዋትካ እንታይ ክገብር ከሎ? ክባርኽ ከሎ። ገንዘብካ እንታይ ክገብር ከሎ? ክባርኽ እንከሎ ትሪኦ ማለት እዩ። ክብሪ ንኣምላኽና ይኹን። በዚ ሓፍርኹ ዘርዲ ንእግዚኣብሔር ዝገብር ዝፈርህ ብመንገዱ ኸዓ ዝመላለስ ሰብ ዕዮ ኣእዳው ክትበልዕ ኢኻ፣ ብፁዕ ኢኻ፣ ደሓን እውን ክትረክብ ኢኻ። ኣብ ጽላል ኣምላኽ እዩ ዝነብር። ሽዑ እንታይ ኢሉ? ሰበይትኻ ድማ ኣብ ውሽጢ ቤትካ ከም ፈራይት ወይኒ ክትከውን፣ ውሉድካ ኸዓ ኣብ ዙርያ መኣድኻ ከም ተኽሊ ኣውሊዕ ክኾኑ እዮም። ስለዚ ሰበይትኻ እንታይ ትገብር? ትፈሪ። ዘኪርኩም ኣለኹም ምዕራፍ 1 ዘፍጥረት፣ እግዚኣብሔር ድማ ባረኹን ፍረዩን ተባዝሑን። ስለዚ እግዚኣብሔር እንታይ ይገብር? ንዝፈሮ ንዝእዘዞ ሰብ እንታይ ዝገብሮ? የፋርዮ፣ የብዝሖ። ክብሪ ንኣምላኽ ይኹን። ሰበይቱ ድማ ኣብ ውሽጢ ቤትካ ከም ፈራይት ወይኒ ክትከውን እያ፣ ውሉድካ ድማ ኣብ ዙርያ መኣድኻ ክኾኑ እዮም። ክብሪ ንኣምላኽና ይኹን። ስለዚ ደቅኻ ንባዕሎም ካባኻ እናተባህሉ ሓደ መኣዲ እናበላዕካ ብፍቕሪ ብለውሃት ብሰላም እንታይ እናገበርካ? እናዓበኻ እንዳነበርካ ኢኻ ትመጽእ። እኖኻ እግዚኣብሔር ንዝፈርህ ሰብ ከምዚ ኢሉ ክባርኾ እዩ። እግዚኣብሔር ካብ ጽዮን ይባርኽካ፣ ኩለን መዓልታት ህይወትካ ኸዓ ሰናይ የሩሳሌም ክትርኢ ኢኻ። እግዚኣብሔር ኩለን መዓልታትካ ድማ እንታይ እንዳገበረን ይመጽእ? እናባረኸን ይመጽእ። እታ ንእሽተይ እስኻ እትገብራ ኣብ ቤትካ እግዚኣብሔር ነማሲ ንህይወትካ ብምሉእ እንታይ ይገብሮ? ይባርኾ። እታ ንእሽተይ ንስኻትኩም ኣብ ቤትኩም ትገብራ፣ እታ ንእሽተይ ንስኻትኩም እተርእይዎም ኤግዛምፕል ሲ እግዚኣብሔር ንዓ ከም ዓባይ ነገር ቆጺሩ ሲ ንዘለኣለም እንታይ ይገብረካ? ይባርኸካ። ክብሪ ንኣምላኽና ይኹን። ስለዚ እግዚኣብሔር ክሳዕ ክንደዚ እንታይ ይገብሮ እዩ? ንቤት ንፋሚሊ እንታይ ይገብሮ እዩ? ማዕረ ክንደዚ ኣኽቢሩ ይርእዮ እዩ። ክብሪ ንኣምላኽና ይኹን። ስለዚ ንሕና ድማ ከምቲ እግዚኣብሔር ንቤተሰብ ንፋሚሊ ኣኽቢሩ ዝርእዮ፣ ንሕና ድማ ንፋሚልና እንታይ ክንገብሮ ይግባና እዩ? ኣብሊጽና ኣኽቢርና ክንርእዮ ይግባና እዩ። ኣምላኽ ዝሰርዖ ስርዓት ምዃኑ፣ ኣምላኽ ድማ ኣብኡ ሸይምና ከም ምህላው መጠን እንታይ ክንገብሮ ይግባና እዩ? ብዓይኒ ኣምላኽ ክንርእዮ ይግባኣና እዩ። ኣምላኽ ናይ ስርዓት ኣምላኽ ምዃኑ፣ ኩሉ ንገብሮ ዘብል ኣብ ትሕቲ ኣምላኽ ምዃኑ ፈሊጥና ንፋሚሊ፣ ንቤተሰብ፣ ንሕብረተሰብ እንታይ ክንገብሮ ይግባኣና? ኣኽቢርና ክንርእዮ ይግባኣና እዩ። ክብሪ ንኣምላኽና ይኹን። ስለዚ ኣምላኻዊ ስርዓት ናይ ቤተሰብ ድማ እንታይ ኢሉ ሰሪዕዎ ኣሎ ካብ ጳውሎስ? ርእሲ ሰብኣይ ክርስቶስ እዩ፣ ርእሲ ሰበይቲ ከዓ ሰብኣይ እዩ፣ ርእሲ ክርስቶስ ድማ ኣምላኽ እዩ። ስለዚ ስልጣን ብምንታይ እዩ ዝጅምር እንተ ኢልና ሲ፣ ተቐዳሚቲ ኣብ ምዕራፍ 11 ምጽዋ ዘሎ ቀዳማይ ቆሮንጦስ ርእሲ ሰብኣይ ክርስቶስ እዩ። ስለዚ ስልጣን ዘበለ ካብ መን እዩ? ካብ ላዕሊ። ክብሪ ንኣምላኽና ይኹን። ሮሜ ምዕራፍ 13 ስልጣን ዘበለ ካብ ምንታይ ኢሉ? ካብ ላዕሊ። ኣብዚ ኸዓ ብክርስቶስ ጀሚሩ። ንምንታይ ደኣ እሞ ርእሲ ሰበይቲ ሰብኣይ፣ ርእሲ ሰብኣይ ክርስቶስ፣ ርእሲ ክርስቶስ ድማ ኣምላኽ ኢሉ ዘይከደ? እንታይ ደኣ? ርእሲ ሰብኣይ ክርስቶስ እዩ። ስለዚ እቲ ሰብኣይ ንባዕሉ ሲ ስልጣን ከም ዘለዎ ልዕሊኡ ክፈልጥ ይግባእ እዩ። ክብሪ ንኣምላኽና። ስለዚ ክርስቶስ ምዃኑ እቲ ቀዳማይ ነገራት ቅድሚ ኩሉ ነዚ ክንፈልጦ ይግባኣና እዩ። ሰብኣይ ድማ ንሰበይቱ ከም ነፍሱ ገይሩ እንታይ ክገብራ? ከፍቅራ። እታ ሰበይቲ ድማ ንሰብኣያ እንታይ ክትገብሮ? ብኩሉ እንትና ከም ንጎይታ ገይራ እንታይ ክትገብሮ? ክትግዞ፣ ክትእዘዞ። እዚ እንታይ እዩ? ስርዓት ናይ ጎይታ እዩ። ክብሪ ንኣምላኽና ይኹን። ከም ንጎይታ ገይራ። ወላ ንደቅኹም ከተዕብይዎም ከለኹም ሲ ከም ጎይታ ዝሃበኩም ሕድሪ ጌርካ ኢኻ ተዕብዮ። ኣነ ንስድራይ ክእዘዞም እንተኾይነ ሲ ብጎይታ እዩ ዝእዘዞም ማለት እዩ። ንሳቶም እውን ንዓይ ከዕብዩኒ ከለውስ ብናይ ጎይታ ተግሳጽን ማዕዳን ገይሮም እዮም ዘዕብዩኒ። ብናይ ገዛእ ርእስኻ ኣይኮነን። ክርስትና ከም ዝመስለካ ኣይኮነን። እንታይ ደኣ ብጎይታ ኮንካ ኢኻ ትገብሮ። ስለዚ ደጋጊሙ ኣብ ኤፌሶንን ኣብ ቆሎሴን እንተ ደኣ ርኢናዮ፣ ብጎይታ፣ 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 ብጎይታ። እተን ብጎይታ፣ ብጎይታ ዝብላ ብፍላይ ኣስምሩለን እዮም። ምኽንያቱ is very important። ሰብ ንሰብ ክእዘዞ እንታይ እዩ? ኣዝዩ ከቢድ እዩ። ንጎይታ ኢልካ ክትገብሮ ከለኻ ግና ኣዝዩ በቃ በረኸት እዩ። ዓስቢ ዘለዎ እውን ንጎይታ ኢልካ ክትገብሮ ከለኻ፣ ጎይታ ከም ዘሎ ኣብቲ ስርዓት ኣሚንካ ክትገብሮ ከለኻ ብዙሕ ዓስቢ ኣለዎ። ሰብኣይ ንሰበይቱ ብሓጎስ፣ ከምቲ ማሕበር ንክርስቶስ ብሓጎስ እንታይ ትገብሮ ኣላ? ትግዝኦን ትእዘዞን ኣላ። ጎይታ ጨኪኑ ዶ ይግዝኣና ኣሎ እዩ? ይጉተተልና ኣሎ እዩ? ኣይኮነን። እንታይ ደኣ? ብሓጎስ፣ ብሓጎስ ክግዛእካ ኢልና ንዝምር ሓቂ? ንጎይታ ንግዘዞ ኢና ከምኡ ኢልና። ሓቀይ እንዴ? ሰበይቲ ድማ ንሰብኣያስ ከምኡ ጌራ ትገዛእ እዩ። ብሓጎስ፣ ብምጉርምራም ዘይኮነስ፣ እንታይ እዚ ሰብኣይ እዚ፣ እንታይ ጌርና ኢና ሰብኣይ እዚ እናበለት ዘይኮነሲ፣ ሰበይቲ ብምዃና እናማረረት ዘይኮነሲ፣ ብሓጎስ ደስ ኢልዋ። ንጎይታ ከም ትግዝኦ ዘላ፣ ንጎይታ ከም ትእዘዞ ዘላ ኮይና እንታይ ክትገብሮ? ክትግዝኦ፣ ክትእዘዞ። እዚ እንታይ? ናይ ኣምላኽ ስርዓት እዩ። ከም ንጎይታ ጌርክን ተገዝኦ ኢሉ። ሽዑ ኸዓ እቲ ሰብኣይ ከኣ ንሰበይቲ ኸኣ እንታይ ይግበራ? ከምቲ ክርስቶስ ንማሕበሩ ዘፍቀራ እሞ ኸኣ ህይወቱ ዘኽፈለላ፣ ዝሓለየላ፣ ዝሓለዋ፣ እንታይ ድማ ይግበራ? ይሓልዋ፣ የፍቅራ፣ ፍቕሩ ኸኣ ይግለጸላ፣ ብኹሉ ኸኣ ይከናኸና። ሕጂ ጎይታ ንማሕበር እንታይ ይገብራ ኣሎ? ይከናኸና ኣሎ፣ ይሕልዋ ኣሎ። ብማይ እናሓጸበ ድማ እንታይ ይገብራ ኣሎ? የጽርያ ኣሎ። ስሊኣ እንታይ ይገብራ ኣሎ? ርእሱ ይቕድሳ ኣሎ። ካህን ኮይኑሲ ስሌና እንታይ ይገብር ኣሎ? ሕጂ ይጽሊ ኣሎ፣ ርእሱ ይፈሊ ኣሎ። ሰብኣይ ድማ ከምኡ እዩ ኣብ ቤቱ። ክብሪ ንኣምላኽና ይኹን። ስለ ሰበይቱ፣ ስለ ደቁ እንታይ ይገብር? ይጽሊ፣ የማልድ። ቆይሙ ድማ ኣብ ቅድሚ ኣምላኽን ኣብ ቅድሚ ቤቱን ድማ ስለ ደቁ ድማ ከምቲ እዮብ ስለ ቤቱ እንታይ ዝገብር ዝነበረ፣ ስለ ደቁ እንታይ ዝገብር ዝነበረ፣ ዝጽሊ ዝነበረ ሰብኣይ ድማ ናይ ጸሎት ሓላፍነት ኣለዎ። ሰብኣይ ድማ ናይ ምፍቃር ሓላፍነት ኣለዎ። ሰብኣይ ድማ ብኹሉ ነገር ክመልእ ሓላፍነት ኣለዎ። እዚ መንፈሳዊ ሓላፍነት ናይ ዝኾነ ናይ ነፍሲ ወከፍ ኣማኒ ኣብ ቤቱ እዩ ማለት እዩ። ስለዚ ነፍሲ ወከፍ ሰብ ገግዲኡ እዩ ዝገብር። ሰብኣይ ግዲኡ ይገብር፣ ከፍቅር እዩ ግዲኡ፣ እታ ሰበይቲ ድማ ግዲኣ ትገብር። እታ ሰበይቲ ዘይተኣዘዝካ ኣፍቅራ። እቲ ሰብኣይ ተዘየፍቀራ ከምቲ ዝግባእ ተኣዘዝዮ። ወላ ኣየፍቀርካ እስኻ ተኣዘዝዮ። ወላ ንስኻ እንታይ ይግበር? ኣየፍቅር፣ እስኺ ተገዝዮ። ወላ ንስኻ ኣይትገዛእካ፣ ንስኻ ግን ኣፍቅር። ስለዚ ነፍሲ ወከፍ ሰብ ኣብ በቦቱ እንታይ ኮይኑ ክርከብ? እሙን ኮይኑ ክርከብ እዩ ዘሎ። ኣምላኽ ድማ ብምጽኣቱ ከዓ እንታይ ይገብረካ? ኣታ ሕያዋይ እሙን ባርያ ኢሉ ይኸሰካ። ስለዚ ነፍሲ ወከፍ ኣብታ ዘለዋ እሙን ኮይኑ ይረኸብ። ስርዓት ናይ ኣምላኽሲ ኣንኮራ ዶ ኣብ ኣማንን ኣብ ክልተ ኣመንትሲ ኣብ ዓለማውያን ኣመንትን እኳ እንታይ ይገብርን ኣይፍለን። እቲ ፕሪንስፕል እንታይ ይገብርን ኣይልወጥን። እስከ ቀዳማይ ጴጥሮስ ምዕራፍ 3 ንኽፈት። ምዕራፍ 3 ቁጽሪ 1 ጀሚርና ነንብብ ኢና። ኣትን ኣንስቲ ኢሉ፣ ገለ ነቲ ቃል ዘይእዘዙ እንተ ኣለዉ፣ ነቲ ቃል ዘይእዘዙ ማለት ዘይፈርሁ፣ እቲ ፍርሃት ዘለዎ ንጹህ ኣካይዳኽን ምስ ረኣዩ፣ በካይዳኻ ኣንስቶም ብዘይ ቃል ከም ረብሓ ኮይኖም ምእንቲ ክርከቡስ፣ ከምኡ ንሰብኡትክን ተኣዘዝኦም። ስልማትክን እቲ ብሕቡእ ኣብ ልቢ ሰብ ኣብ ቅድሚ ኣምላኽን ክቡር ዝኾነ ለዋህን ህዱእን መንፈስ ይኹን እምበር፣ ነቲ ናይ ስሩሕ ርእስን ናይ ስልማት ወርቅን ምእሳርን ናይ ዝጌጸ ክዳውንትን ምኽዳንን ኣፍ ኣፍ ነገር ኣይኹን። ስለዚ በካይዳ ኣንስቶም ብዘይ ቃል ከም ረብሓ ኮይኖም ምእንቲ ክርከቡ፣ ከምኡ ንሰብኡትክን ተኣዘዝኦም። ሽዑ ቁጽሪ 5 ኸኣ ራእይዎ። ቀደም ድማ እተን ተስፈአን ኣብ ኣምላኽ ዝገበራ ኢሉ ሽዑ ኤግዛምፕል የምጽእ ኣሎ። ዝገበራ ቅዱሳት ኣንስቲ ንሰብኡተን እናተኣዘዛ ከምዚ እየን እተሰለማ። ከምቲ ሳራ ነብርሃም ጎይታይ እናበለት ተኣዘዘቶ፣ ንስኻትክን ከኣ ሰናይ እናገበርክን ብሓደ ዘሰንብድ ነገር እንተ ዘይፈራህክንሲ እንታይ ኢኽን? ኣዋልዳ ኢኽን። ኣዋልድ መን? ኣዋልድ ሳራ። ኣዋልድ ሳራ ማለትሲ በቃ ጎይታይ እናበለስ ነብራ እንታይ ትገብሮ ነይራ? ትግዝኦ ነይራ። ከም ንጎይታ ጌራ ንሰብኣያ እንታይ ትገብሮ ነይራ? ትግዝኦ ነይራ። ከምኡ እንተ ገበርክን ብፍርሃት ብለውሃት ውሽጥኽን ተሰሊሙ እንድሕር ደኣ ትመጽኣ ኮንክን እንታይ ኢኽን? ኣዋልዳ ኢኽን። ስለዚ ነንስቲ ቀዳመይቲ ዝምዕደን መጽሓፍ ቅዱስ እንተሎ ንሰብኡተን እንታይ ክገብራ? ክእዘዛ። ንሰብኡተን እንታይ ክገብራ? ከፍቅራ። ክእዘዛ ኣሎ ንኹሉ። ከም ንጎይታ ገይረን ክእዘዝኦም። ወላ ነቲ ቃል ዘይእዘዙ እንተኾኑ፣ ወላ ነቲ ቃል ዘይፈርሁ ይኹኑ፣ ንስኺ ግን እንታይ ክትገብር? ክትእዘዝ እዩ። ናይ እግዚኣብሔር ስርዓት እዩ። ናይ ሰብ ስርዓት ኣይኮነን እዚ። ሰብ ዝሰርሖ ስርዓት ኣይኮነን እዚ። ኣምላኽ ዝሰርዖ ስርዓት እዩ። ኣምላኽ መጀመርታ እንታይ ገይሩ? ሰብኣይ ፈጢሩ፣ ድሓር ድማ ሰበይቲ። ስለዚ ሰበይቲ እንታይ ምግባር? ክትእዘዝ። ሰብኣይ ድማ እንታይ ክገብር? ከፍቅርሲ እግዚኣብሔር ካብ ዘፍጥረት እንታይ ገይርዎ እዩ? ሓንፂፅዎ እዩ፣ ሰሪዕዎ እዩ እቲ ስርዓት። ክብሪ ንኣምላኽና ይኹን። እዚ ድማ ኢሉ፣ እዚ ምስጢር እዚ ዓብዪ እሞ ኢሉ፣ ከም ንማሕበር ክርስቶስ ገይረ እንታይ ይገብሮ ኣለኹ? ይመስሎ። ስለዚ እዚ ምስላ እዚ ጎይታስ ቀደም እዩ ዝፈልጦ። ኣብ ሓድሽ ኪዳን ዝመፀ እውን ኣይኮነን። ክብሪ ንኣምላኽና ይኹን። ስለዚ ንስርዓት ኣምላኽ እንታይ ክንገብሮ ይግብኣና እዩ? ክንእዘዞ፣ ክንፍጽሞ ይግብኣና እዩ። ከምዚ እንተገበርና ኣዋልድ ሳራ ንኾን ኢና። ዓስቢ ሳራ ድማ ንረክብ። ክብሪ ንኣምላኽና ይኹን። ውሉድ ድማ ንወለዶም ከኣ ብጎይታ ብኹሉ እንታይ ይግበርዎም ኢሉ? ይተኣዘዝዎም። ኤፌሶን ምዕራፍ 6፣ ቆሎሴ ምዕራፍ 3 እንተርኢና ኣብኡ ክንሪኦ ንኽእል ኢና ማለት እዩ። ወለዲ ድማ ናይ ወለዶም መንፈሳውነት ኣለዎም እዩ። ንኣብነት ወላዲ፣ ውሉድካሲ ናትካ ኣይኮነን፣ ናትካ ጥራሕ እውን ኣይኮነን። ውሉድ እንታይ ኣሎ? ውሉድ ውህበት እግዚኣብሔር እዩ። ስለዚ ውሉድ እንታይ እዩ? ኣምላኽ ዝህበካ ህያብ እዩ። ክብሪ ንኣምላኽና ይኹን። ኣብ ሕዝቅኤል ምዕራፍ 18 ፍላስ ኩለን ነፍሳት ናይ መን ኢሉ? ናተየን ኢሉ። ከምቲ እቲ ነፍሲ ወላዲ ከምኡ ኸ ነፍሲ ውሉድ ድማ እንታይ ክገብራኒ? ክደልያ እየ። ኩላ ሓጢኣት ትገብር ነፍሲ ድማ እንታይ ክትኸውን? ሞት ትሞት ኢሉ። ከምቲ እቲ ነፍሲ ወላዲ ነፍስኻ ትውልድ ናተይ። ነፍሲ ናይ ነፍሲ ወከፍ ናይ መን እዩ? ናይ እግዚኣብሔር እዩ። ውሉድ ናይ መን እዮም? ናይ እግዚኣብሔር። ክብሪ ንኣምላኽና ይኹን። እግዚኣብሔር እንታይ ግን ዝበካ? ሓላፍነት እዩ ዝበካ። እዞም ውሉድ ንኣብነት ጎይታ ምስ መጸሲ ደቅኹም ደቅኹም ኣይኮኑን እዮም። ነፍሲ ወከፍ ሰብ በብታ እምነቱ በቦቱ ክሕዝ እዩ። ክብሪ ንኣምላኽና። ሰበይትኻ ንባዕላሲ በቦታ ክትሕዝ እያ። ግን እግዚኣብሔር እንታይ ይገብረካ? ሕድሪ እዩ ዝበካ። ከምቲ ንኣብነት መኽሊቱ ዘሽረፈሲ መኽሊት ዝሃቦ፣ ልክዕ ድማ ንዓና እንታይ ይህበና ኣሎ? መኽሊት ይህበና ኣሎ። ተቐዳመይቲ መኽሊት ቤትካ እያ። ተቐዳመይቲ መኽሊት እንታይ ከያ? ቤትካ እያ። ናይ ሰብኣይ ቀዳመይቲ መኽሊቱ እንታይ እዮም? ሰበይቱን ደቁ። ናይ ሰበይቲ ቀዳመይቲ መኽሊታ ሰብኣያን ብምእዛዝን ደቃን። ናይ ውሉድ ድማ ቀዳመይቲ መኽሊቶም እንታይ ከሽርፍዎን ዘሎም? ንስድሮም ብምእዛዝ። እታ ቀዳመይቲ መኽሊት ክትገብራ ዘለካ እዚኣ እያ። ናብ ጎይታ ምስ መጻኻ ክፍጸማ ዘለዎን። ስለዚ ውሉድ እንታይ እዮም? ውህበት ኣምላኽ እዩ። ስለዚ እቶም ውሉድና እውን ንባዕልና ከም ናትና ጌርና፣ ከም ደስ ዝበለና ጌርና እንታይ ክንገብሮም ይግባኣናን? ክንጭክኖም ኣይግባኣናን። ኮንትሮል ክንገብሮም እውን ኣይግባኣናን። ከምቲ ጎይታ ዝበለና ክንምዕዶም ኮልና፣ ክንግስጾም ኮልና፣ ክንዛረቦም ኮልና እውን ንባዕሉ ብጎይታ ኮይና ኢና ክንገብሮ ዘለና። That's why ምዕራፍ 6 ቁጽሪ 4 ሲ፣ ኣቱም ኣቦታት ኢሉ፣ ነቶም ውሉድኩም ብናይ ጎይታ ተግሳጽን ማዕዳ እንዳዕብይዎም እምበር እንታይ ትግበርዎም? ኣይተኾርይዎም። ውሉድካ ስለ ዝኾነስ ከም ድሌትካ ከተኾርዮ ማለት ምንም ሰብ እንታይ ኣይሃበካ? ኣምላኽ ንባዕሉ ፐርሚሽን ኣይሃበካ። ንደቅኻ ከተኾርዮም ሲ ፐርሚሽን የብልካ። ትምዕዶ፣ ትግስጾ፣ ክብድል ከሎ ድማ ትቐጽዖ፣ ፍቕርኻ ድማ ድሕሪኻ ትገልጸሉ፣ ከም ተፍቅሮ ድማ ትገልጸሉ። እንተ ዘይኮይኑ ግና ኣቢዩስ ክትገብሮ፣ ከም ድሌትካ ጌርካ በዚያን በዚያን ኢልካ ክትኣስሮ እውን ኣምላኽ እውን ኣይደልን እዩ። ኣምላኽ ንባዕሉ ንዓናስ ከምኡ ገይሩ ኣይገዝኣናን። ጎይታ ከምኡ ገይሩ ዶ ገዝኣካ ኣሎ እዩ? ጎይታ ከምኡ ገይሩ ዶ ይንብረካ ኣሎ እዩ? ብትኽክል ዕብራውያን ምዕራፍ 12 እንታይ ኢሉ? ካብቲ ቅዱስኑ ተማቐልቲ ምእንቲ ክንኮን ኢሉ እንታይ ይገብረና ኣሎ ሕጂ? ምስ ዓለም ምእንቲ ከይንፍረድ ሕጂ እንታይ ንገብር ኣለና? ንቕጻዕ ኣለና። እንታይ ክንገብር? ዳሕራይ በታ ምጽኣቱ ሲ ምስ ዓለም ምእንቲ ከይንፍረድ ሕጂ እንታይ ንገብር? ንቕጻዕ። ኣቦ ንውሉዱ ከም ዝቐጽዖ ኣምላኽ ድማ ነቶም ዘፍቅሮ ነቶም ውሉድ ናቶም እንታይ ይገብሮም? ይቐጽዖም። ስለዚ እንታይ ይገብረና ሕጂ? ይቐጽዓና ማለት እዩ። ክቐጽዓና ከሎ ግን እንታይ ክገብር እዩ ዝቐጽዓና? ክንመሃር፣ ክንምለስ፣ ኣምላኽ ድማ ማዕረ ክንደይ ከም ዘፍቅረና ክገልጸልና ኢሉ እዩ ከምኡ ዝገብር ማለት እዩ። እንተዘይኮይኑ ከም ድሌቱ ኣይኮነን እግዚኣብሔር። በቃ ክብሪ ንኣምላኽና ይኹን። ስለዚ ንሕና ድማ ኣብ ደቅና እንታይ ክንገብር ይግባኣና እዩ? ከም ድሌትና ክንኩን እውን ኣይግባኣና። ንኣምላኽ እውን ክንፈርሆ ይግባኣና እዩ። እቶም ደቅና እውን ናይ ኣምላኽ ምዃኖም፣ ኣምላኽ ዝሃበና ሕድሪ ምዃኖም በዚ ሬስፔክት እዚ እንታይ ኢና ክንገብሮም ዝግባኣና? ከነዕብዮም ኢና ዝግባእ። ብናይ ጎይታ ማዕዳ፣ ብናይ ጎይታ ተግሳጽ። ኢና ክነዕብዮም ዘለና። ከም ድሌትካ ኣይትኸይድን ኢኻ። እቶም ውሉድካ ንስድርኦም ክእዘዙ ከለዉ ብጎይታ እዮም ዝእዘዝዎም። ብጎይታ። ንጎይታ ዘየኽብር ተኾይኑ ኖ። ስለዚ ብጎይታ ንኹሉ ክንገብሮ ይግብኣና እዩ። ስለዚ ውሉድ ድማ፣ እቶም ወለዲ ድማ ዓቢ ሓላፍነት ኣለዎም። ወይ ውሉድካ ክጠፍእ ወይ ድማ ውሉድካ ኣብ መወዳእታ ኣማኒ ክኸውን ሲ፣ እንታይ ነቲ ህፃን እታ ክኸድላ ዘለዎ መንገዲ እንታይ ግበሮ? ኣርእዮ። ህፃን ከሎ እንታይ ግበሮ? ኣርእዮ። ድሓር ምስ ዓበየ ካብኣ እንታይ ኣይገብርን? ኣይከግልስን። ኣነስ ኣብ ቤተክርስትያን ስለ ዝዓበኹ ይፈልጠ እያ ጥቕሲ ጽቡቕ እያ ትርድኣኒ ማለት። ኣብ ቤተክርስትያን ዝዓብዩ እዞም ቆልዑት ኣብዚ ዝዓብዩ ዘለዉ ሲ ወላ ሓደ መዓልቲ ተኸዱ እታ መንገዲ ግን ይፈልጥዋ እዮም። That's it። ኣነስ ብዙሓት ቆልዑት ስለ ዝዓበኹ፣ ናብ ነቢና ደሞ ስለ ዝነበርኩ፣ ብዙሓት ቆልዑት ነይሮም። ምናልባት ብዙሓት ጠፊኦም፣ ዳሕራይ ከዓ ዝተመልሱ ከዓ ብዙሓት ይፈልጥ። ምክንያቱ ዋንስ እንታይ ገይሮማ እዮም? እታ መንገዲ እንታይ ገይሮማ እዮም? ሪኦማ እዮም። እታ መንገዲ እንታይ ገብርዋ እዮም? ይፈልጥዋ እዮም። እታ መንገዲ ሰንስ ይገብርዋ እዮም። ወላ እንተኸዱ እውን ከምቲ ጥፉእ ወዲ ይምለሱ እምበር ኣይጠፉን እዮም። ክብሪ ንኣምላኽና ይኹን። ስለዚ እዚ ሓላፍነት ከም ዘለና፣ ኣምላኽ ሕድሪ ዝሃበና ነገራት ከም ዘለና ፈሊጥና፣ ኣብቲ እግዚኣብሔር ዘቐመጠና እሙናት ኮይንና ክንርከብ ይግብኣና እዩ ማለት እዩ። ስለዚ ሓደ ናይ ኣቦ ወይ ድማ ናይ ኣደ፣ ኣቦ ጥራሕ ዘይኮነ፣ ምናልባሽ እውን ኣዴታት እውን ኣብ ቦታ ናይ ኣቦ ኮይነን ደቀን የዕብያ እየን እሞ፣ ርእስና እንታይ ክንገብር ይግብኣና እዩ? ስለ ደቅና ክንወፊ ይግብኣና እዩ። ቦታ ክህንነት ክንሕዝ ይግብኣና እዩ። እቲ መንግስትን ካህናትን ዝገበርና፣ እቲ ናይ ክህነት ኣገልግሎት እንታይ ክንገብር ይግብኣና እዩ? ክንጥቀመሉ ይግብኣና እዩ። ሙሴስ እንታይ ገይሩ? በቃ ደቂ እስራኤል ናብቲ ኸረን እግዚኣብሔር ብሓውን ብብዙሕ ድምፂ ምስ ተዛረቦም ምስ ፈርሑ፣ ሙሴ ግና ኣብቲ ኸረን ደይቡ እንታይ ኢሉ? ኣነ ግና ኣብ መንጎ ኣምላኽን ኣብ መንጎኹም እንታይ ገይረ ኣለኹ? ቆይመ ኣለኹ ኢሉ። ስለዚ ካህን እንታይ ስርሑ እንታይ ኢሉ? ኣብ መንጎ ኮይኑ እንታይ ይገብር? ዝጽሊ። ኣብ መንጎ ኮይኑ ማእኸላይ ኮይኑ ድማ እንታይ ዝገብር? ዘማልድ እዩ ማለት እዩ። ስለ ደቅና፣ ስለቶም ኣብ ትሕቴና ዘለዉ እንታይ ክንገብር ይግብኣና እዩ? ካህናት ኮይንና ክንጽሊ ይግብኣና እዩ። ኣዴታት ስለ ደቅኽን ክትጽልያ እንታይ ይገብረኩም እዩ? ይግብኣኩም እዩ። ኣብ መወዳእታ ናብ ኣምላኽ ክመጹ፣ ናብ ኣምላኽ ዝፈርሁ ኮይኖም ክዓብዩ። እቶም ኣቦታት ድማ ከምኡ። ስለ ደቅኹም እንታይ ክገብር ይግባእኩም? ጾር ክህልወኩም ይግባእ፣ ሓላፍነት ክህልወኩም ይግባእ። ናይ ደቅኹም ንስኻትኩም የተሰከምኩሞ ማንም ሰብ ኣይስከመልኩም። ቤተ ክርስቲያን ክትገብሮ ትኽእል ሒደት እዩ። ምናልባት ሰንበት ሰንበት ክትምህሮም ትኽእል እያ ሓንቲ መዓልቲ። ሸውዓተ መዓልቲ ንደቅኹም ተርእይዎም መንገዲ ግን ንስኻትኩም ኢኹም። ስለዚ ናይ ደቅኹም ሓላፍነት፣ ምናልባት ዝምህሮም ሓንቲ መዓልቲ፣ ክልተ፣ ክንደይ መዓልቲ ትጽልየሎም ኾን እቶም ቆልዑት ኣይንፈልጥን። ንስኻትኩም ግን ስለ ደቅኹም ግና ኩሉ መዓልቲ ክትጽልዩ ይግባእኩም። ነፍሲ ወከፍ ስለ ደቁ ክጽሊ ይግባእ። ብሓቂ ደቅኹም ንኣምላኽ ዝፈርሁ ኣመንቲ፣ ንጎይታ ዝግዝኡ እንድሕር ክትኮኑ ተልዮም ጸልዩሎም። ካህናት ኢኹም። ስለ ጸሎት ጻድቕ ድማ ብግብራ ብዙሕ ተስልጥ እያ እሞ ስለ ደቅኹም ጸልዩ፣ ስለ ደቅኹም ኣማልዱ። ስለዚ ምድሓን ውሉድ ድማ እቲ ቀዳማይ ዕላማ ክንገብሮ ይግባኣና። ምድሓን ናይ ውሉድካሲ እቲ ዝዓበየን እቲ ቀዳማይ ፕራዮሪቲ ክንገብሮ ዝግባኣና እዩ። That's why እንተተኻኢሉ ሰበይቲ ገዛ ኮፍ ክትብል ደቃ ከተዕቢ ዝምረጽ፣ ብፍላይ ድማ ፋይናንሻሊ እንድሕር ደኣ ተኽእሎ ኣሎ ማለት እዩ። ንምንታይ? ደቃ መንገዲ ከተርእዮም፣ ንደቃ መንፈሳውያን ክትገብሮም ዝምረጽ ማለት እዩ። ምናልባት ዛክ ፖነን ትፈልጥዎ ትኾኑ፣ ሓደ ግዜ እንታይ ኢሉ መስኪሩሲ፣ እሱ ካብ ብንእሽኡ ናብ ኣገልግሎት ምስ ኣተወ፣ ሰበይቱ ግና ዶክተር እያ ነይራ፣ ሜዲካል ዶክተር እያ ነይራ። ሕጂ ዶክተር ስለ ዝነበረት፣ ምስ ተመርዓው በቃ ገንዘብካ ብዙሕ ኣይነበሮምን። እሳ ግን ቁሩብ ክሰርሕ ጀሚራ ማለት እዩ። ድሓር ግን ቀዳማይ ቆልዓ ምስ ወለዱ፣ እሱ ኸዓ ፉል ታይም ሚኒስትሪ ኮይኑ፣ ወላ ሓንቲ ኸዓ ኣታዊ ኸዓ የብሉን። እሞ እንታይ ንግበር? ስራሕ ኣቋርጽ እዩ። ደቂ ኸዕቢ። ዶክተር እያ። ሜዲካል ዶክተር ማለት ክንደይ ገንዘብ ከስሩ ከም ዘለዉ ትሕቲ ወይላ ኣይሓስብን ማለት እዩ። ደቂ ኸዕቢ። በቃ እሳ ኸዓ ብኸምኡ ተኣዚዛ ኸዓ ከይዳ። ኣምላኽ ኸዓ ንመነባብሮኦም ዝኾን ከዓ ኣይከልኦምን። ሽዑ እንታይ ኢሉ? ሕጂ ድማ ሲ 30 ዓመት፣ 28፣ 30 ዓመት ኮይኑ ኣሎ። ደቅና ኸዓ ንኣምላኽ ዝፈርሁ ኣገልገልቲ ኮይኖም ከዓ ንሪኦም ኣለና። ሓንቲ መዓልቲ እኳ ሲ ስለቲ ዝኸሰረቶ እሳ ኾነ ኣነ ኾነ ሲ በቲ ዝኸሰርናዮ መዓልታት ተጣዒስና ኣይንፈልጥን ኢሉ። ምኽንያቱ እቲ ዝዓበየ እንታይ ጌርና? ንደቅና ከሲብናዮም፣ ንደቅና ኣገልገልቲ ጌርና ኣዕቢናዮም። ስለዚ እቲ ናይ ዶክተር ፖዚሽን እኳ እንታይ ገይራቶ? ከም መስዋእታ ገይራቶ፣ ሰዊኣቶ፣ ንደቃ ግና ከሲባቶ። ካብዚ ዝዓቢ ነገር የለን። ስለዚ ናይ ደቅኻ ምዕባይ እቲ ዝዓበየ ምርጫ ክትገብሮ ትኽእል ኢኻ። ምናልባሽ ኣብዚ 28 ዓመት፣ ኣብ 30 ዓመት ዶክተር ኮይና ተትሰርሕ ነይራ፣ ሚልዮነር ምኾነት ነይራ ትኸውን እያ። ሜዲካል ዶክተር ማለት ሜይቢ 10 ሚልዮን ገለ መለ ምሃለዋ ነይሩ ይኸውን። ህይወት ዘለኣለም ግን ብ10 ሚልዮን ኣይትግዛእን እያ። ህይወት ዘለኣለምሲ ብ10 ሚልዮን እንታይ ትገብርን እያ? ኣይትግዛእን እያ። 14 ደቂ ንኣምላኽ ዝፈሩ ኣገልገልቲ ገይራ ከተዕብዮምሲ ካብቲ ዝዓቢ ነገር የለን። It's over። ገንዘብ ደኣ ኣብዚ ሒዝካዮ ኣብዚ ገዲፍካ ኢኻ ትከይድ እኮ እያ። ስለዚ ደቃ ግን ከሲባቶ። ስለዚ ናይ ደቅና ምድሓን፣ ናይ ደቅና ኣመንቲ ኮይኖም ንኣምላኽ ዝፈሩ ናይ ጎይታ ኮይኖም ክርከቡስ እቲ ቀዳማይ ናትና ድሌትን ናትና ሓላፍነትን ክኸውን ዝግብኦ እዩ። ነፍሲ ወከፍና ድማ እዚ ከም ፕራዮሪቲ ክንሰርዖ ይግብኣና እዩ። ስለዚ ኣቦ ድማ ንውሉዱ ብዘይ መቕጻዕቲ እንተገዲፍዎን ንጓህን ንጥፍኣትን እዮም ዝቖኑ። እንታይ ኢሎም ምሳሌ ምዕራፍ 23፣ ንቆልዓ ብሸቦጥ እንተገረፍካዮ ኣይመውትን እዩ እሞ ብዘይ መቕጻዕቲ እንታይ ትግበሮ? ኣይትሕደጎ። ቆልዓ ክብድል ከሎ እንታይ ግበሮ? ቅጽዓዮ። ብሸቦጥ ትገርፎ እሞ ነብሱ ድማ እንታይ ትገብሮ? ካብ ሲኦል ተድሕኖ። ዘይትቐጽዖ ተኾንካ ኸ? ሲኦል ይወርድ። ስዊትሃርት እናበልኩም ጥራሕ ደቅኹም ኣይተዕብይዎም። ኣብቲ መቕጻዕቲ ዝግብኦም ቅጽዕዎም፣ ኣብቲ ማዕዳ ዝግብኦም ማዕድዎም፣ ኣብቲ ተግሳጽ ዝግብኦም ድማ ገስጽዎም። ስለዚ ኩሉ እትገብርዎ ዘበለ ብጎይታ ኮንኩም ግበሮ። ክቐጽዕ ከሎ ከም ብጎይታ ኮንኩም ቅጽዕዎም። ክትምዕድዎም ከለኹም ከም ብጎይታ ኮንኩም መዓድዎም። ክትግስጹ ከለኹም ከም ብጎይታ ኮንኩም ገስጽዎም። ስለዚ በዚ ኩሉ እቲ ባህሪ ናይ ኣምላኽ ሪፕረዘንት ትግበሩ። ኣምላኽ ከም መልክዕና ምስልና ሰብ ንፍጠር፣ ተባዕታይን ኣንስታይን ጌርና ድማ ፈጥሮ። ስለዚ ኣብ ተባዕታይን ኣንስታይን ጌርና ክፈጥሮም ከለናስ እቲ ተባዕታይ ናይ ተባዕታይ ምስሊ ከርኢ፣ እታ ኣንስተይቲ ድማ ናይ ኣንስተይቲ ባህሪ መልክዕ ከተርኢ እግዚኣብሔር ዝደሊ። ከምዚ ሕጂ ዘሎ ሰበይቲ ናይ ሰብኣይ ባህሪ ተርኢ፣ ማዕረ ማዕረ ሰሪሓ ትኣቱ፣ ማዕረ ማዕረ ኢኻ ትነብር፣ ማዕረ ማዕረ ኢኻ ትምልሰልካ፣ እዚ ስርዓት ኣምላኽ ኣይኮነን። እቲ ሰብኣይ ማዕረ ማዕረ ክሽነ ይኣቱ፣ ገለመለ ገለመለ፣ እዚ ስርዓት ኣምላኽ ኣይኮነን። ስርዓት ኣምላኽ እቲ ሰብኣይ፣ እቲ ተባዕታይ ናይ ተባዕታይ ምስሊ ከርኢ፣ እቲ ሰበይቲ ድማ ናይ ሰበይቲ ምስሊ ከርኢ። That's it። ምስሊ ኣምላኽ ብኸምዚ ኢና ሪፕረዘንት ንገብሮ። እዚ ኸኣ እንታይ ይገብርኒ? ኣይልወጥን። God's principle እዩ። God is God's principle። ስለዚ ነዚ እንታይ ክንገብሮ ይግብኣና እዩ? ከነኽብሮ ይግብኣና እዩ። ግዜ ተተለወጠሲ እግዚኣብሔር ግና እንታይ ይገብርኒ? ኣይልወጥኒ። ኣብ ኣሜሪካ ሲ ኣምላኽ ኣይልወጥኒ። ክብሪ ንኣምላኽና ይኹን። This is America ዝበሃል ቃል የለን። God is God of principle። ኣሜሪካ ኹን ኤርትራ ኹን እግዚኣብሔር ናይ ፕሪንስፕል ኣምላኽ እዩ። ብድሕሪ ኩሉ ስርዓት ድማ ኣምላኽ ከም ዘሎ ፈሊጥና ኢና። ኩሉ ንገብሮ ዘበለ ንጎይታ ኢልና እንታይ ንገብሮ? ንገብሮ ማለት ፍቶ ጽላእ፣ I don't care ማለት እዩ። ንጎይታ ኢልካ ንግበሮ። ስለዚ ኩሉ ሳዕ ንደቅና ድማ እንታይ ክንገብሮም ይግብኣና? ክንቀጽዖም ይግብኣና። ንስኻ ተዘይቀጺዕካዮም ኣብ መወዳእታ ምስ ጠፍኡ ሰይጣን ደቅኻ ከዕብየልካ እዩ። ሎሚ ደቅኹም ባዕልኹም ተዘይኣዕቢኹሞም ሰይጣን ባዕሉ ከዕብዮም እዩ ዳሕራይ። ስለዚ ሓላፍነት ክንወስድ ይግብኣና እዩ። ብፍላይ እቶም ህፃውንቲ ሓላፍነት ወሲድና ደቅና ከነዕብዮም ክንከናኸኖም ይግብኣና እዩ። ስለዚ ብመጠን እቲ ዝቐጻዕና ድማ ፍቕርና ድማ ንግለጸሎም። ምስ ቀጻዕኹሞ ከም ተፍቅሮም ድማ ግለጹሎም። ኮፍ ኣቢልኩም ድማ ተዛረብዎም። ብፍላይ ሓበሻ ኮፍ ኣቢልና ንደቅና ምዝራብ ስለ ዘይለመና ክስታይ የብልና። ምስ ደቅኹም ተዛረቡ። ኮፍ ኣቢልኩም ተዛረቡ። ኣነ ሓንሳ ሓንሳ ነዞም ቆልዑት ኮፍ ኣቢለ ስቕ ኢለ ክዛረቦም ከለኹ ይዛረቡኒ። ኮፍ ኣቢልኩም ተዛረቦም ከኣ ንስኻትኩም። ከም መሓዙቶም፣ ከም ኣዕሩኽቶም ኮንኩም ድማ ክትዛረቦም ፈትኑ። ፍቕርኹም ግለጹሎም። ወላ ምስ ሃረምኩም፣ ምስ ገሰጽኩሞም ድማ እስኻትኩም ስቲል ከም ተፍቅሮም ድማ ኣረድእዎም። ሽዑ ድማ ስቕ ኢልኩም ትቐጽዕዎም ከም ዘየለኹም፣ out of nowhere ትቐጽዕዎም ከም ዘየለኹም ክፈልጡ እዮም። ስለዚ ንደቅኹም ድማ ፍቕርኹም ከኣ ግለጹሎም። ከምቲ መቕጻዕቲ ከምኡ ከኣ ፍቕርኹም ማዕረ ማዕረ ከም ዝኸይድ ጌርኩም፣ ባላንስ ብዘለዎ ጌርኩም ደቅኹም ኣዕብይዎም። ኣብ መወዳእታ ድማ ክብላ ዝደሊ ድማ እንታይ ከም ዘሎ፣ በረኸት ድማ ከም ዘሎ። ንሕና ብንነብሮ ዘበለ እንታይ ኣሎ? ኣብ ደቅና ዝሓልፍ በረኸት፣ ኣብ ደቅና ዝሓልፍ እምነት፣ ኣብ ደቅና ዝሓልፍ ምሕረት፣ ለውሃት ኣሎ እዩ። ሳዕ 1000 ወለዶ እንታይ ይገብር እግዚኣብሔር? ምሕረቱ እንታይ ይገብር እዩ? ይሕቅቕ እዩ። ንዘርእኻ እንታይ ይገብሮ እዩ? ይባርኾ እዩ። ንዘርእኻ እንታይ ይገብሮ? ይባርኾ። ኣብ ካልኣይ ጢሞቴዎስ ምዕራፍ 1 ድማ እታ ኣባኻ ዘላ ልግሚ ዘይብላ ቅድም ኣብ ሎኤስ ዓባይካ ኣብ ኦኔቄ ኣዴኻ እውን ዝነበረት እምነት፣ ኣብ ሎኤስ ኣብ ኦኔቄ ዝነበረት እምነት እናረኣኹ ብዙሕ ንብዓት ይገብረልካ ኣለኹ፣ ጽሕፈልካ ኣለኹ ኢሉ ጳውሎስ። ስለዚ እምነት እንታይ ትገብር እያ? ትውረስ እያ። ኣነ ብዙሓት ባዮግራፊ ኣብ ዘንበብኩሉ ብዙሕ ነገር ድማ ይርኢ ማለት እዩ። እንተ ካብ ናይ ኣዲኦም፣ እንተ ካብ ናይ ኣቦኦም ክወርሱ ከለዉ ከዓ ትሪኦም ማለት እዩ። ስለዚ እስኻትኩም እሙናት ኮንኩም ዝነበርኩም ድማ ደቅኹም ድማ ናትኩም እምነት ክወርሱ እዮም። እግዚኣብሔር እንታይ ይገብር? ይወርስ እዩ። እስኻ ንኣምላኽ ትእዘዞ ከለኻ ሲ ኣምላኽ ድማ ንቤትካ እንታይ ይገብር? የገልግል እዩ። ክብሪ ንኣምላኽና ይኹን። ስለዚ ንስኻትኩም ብንኣምላኽ ብዘገልገልኩሞ፣ ንኣምላኽ ብተገዛእኩሞ፣ ንቤትኩም ብዝነበርኩምሉ ኣምላኽ ድማ ንቤትኩም ከገልግል እዩ። This is guaranteed። ክብሪ ንኣምላኽና ይኹን። ንስኻትኩም ዘይነበርኩም ከ ሰይጣን ደቅኹም ከዕብየልኩም እዩ። ሽዑ ብዙሕ ጓህን ገለን ክመጽእ። ስለዚ ሕጂ ሕድሪ ከም ዘለና ኮይና ኣብቲ እግዚኣብሔር ዝሸመና፣ እታ ሰበይቲ ኣብቲ ዝተሸመቶ፣ እቲ ሰብኣይ ኣብቲ ተሸሞ፣ እቶም ውሉድ ኣብቲ ተሸሞ እሙናት ኮይኖም ክርከብ እግዚኣብሔር ይደሊ። ክብሪ ንኣምላኽና ይኹን። እና ንሎሚ በዚኣ ብንእሽተይ ክውድእ።